ኩልኩም ኤርትራውያን ኣሕዋተይ እዚ መልእኽተይ ሸር ግበሩለይ። ቀተልተይ ግን ኣለም ኣነንያ፣ ሄለን ገብረልኡል ግርማይ፣ ተኽሊት ገብረልኡል ግርማይ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝባሃሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ታዘብቲ፣ እስከ ንኽድ ናብቶም ቪድዮታትና። ኣይኮነን። ምሁር ተዝኸውን ነይረ ደኣ ታቦ ኢሎምኻ እኮ። 70 ዓመት ከይመሃሩ 7 ዓመት ድንቆሩ ኢሎሞ። ገምጢልካዮ፣ ገምጢልካዮ፣ ገምጢልካዮ። ግምጥል በለ እምበር ኣይተኻዕወን። ደሓን፣ ደሓን። ካብ እግሪ ኸኣ መልሓስ ዕንቀፍ እንድዩ እቲ ነገሩ። ከምኡ እዩ ደሓን እዩ። ዓርኪ ሰባር ነቓዕ ተባሂሉ ቀደም ተመሲሉ እንድዩ። ብዝኾነ እትን እትን ከይበልና ሕጂሲ እንታይ እዩ እቲ መምጺኻ? ናይ ብሓቂ ቁም ነገር ዘለዎ እዩ። ጨው ንርእስኻ ኢልካ መቅር፣ እምኒ ኢሎም ከይድርቢኻ እኮ ዝተባህለት ኣቦ። እወ። ሕጂ ድማ ንስኻ ኣቦ ሰብ ኩነኒ፣ ጽላል ኩነኒ፣ ወላዲ ኩነኒ፣ እታ ኣቦ መዓረ፣ እታ፣ እታ። ኣሰደ፣ ቸይ። ወሓጦ፣ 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 ባዕሎም፣ ባዕሎም፣ ባዕሎም ወሓጦ። ውሒጠ፣ ውሒጠ። ሕጂ ይኮነን ዓፈፍ፣ ዓፈፍ፣ ስቕ በል። ደጊም ኣሞይ እኮ ሓቢራትካ እንድያ። እንተኾነ ግን ናብቲ እንዳ ጓል ክወስደካ ኣይደለኹን። ምድፋርካ ስኢነ ኣቦ። ከም ቅቡጽ ከኣ ስለ ዝሓሰብካኒ፣ ካብ ቅቡጽ ከ እንታይ ክርከብ ኢለ ኣይነገርኩኻን ኣቦ። ፈሪሐካ፣ ፈሪሐካ ኣቦ፣ ምድፋርካ ስኢነ። ናብ መን እሞ? ምስ ቆልዓ ኣይትምከር፣ ምስ ከልቢ ተሓባእ ተባሂሉ። ምሳኻስ እንዳ መን ውራይ ኢለ እየ ክኣቱ እታ? እንዳ መን ክኣቱ እስከ? መን ሒዘ እየ ክኣቱ እስከ? ኣብ እንዳ መን ገዛ እየ ክኣቱ? ብዝኾነ ደሓን ኣቦ፣ እቲ ውራይ ተወዲኡ እዩ። ኩሉ ኸኣ ወዲኦሞ ኣሞታተይ፣ ሓቦታተይ፣ ኢደይ ኢድካ ኢሎም ወዲኦሞ። ደጊም እታ መርዓ ጥራሕ እያ ትተርፍ ደላ። ኣብታ መርዓ ግን ከም ወላዲ ኾንካ ጽላል ክትኮነኒ፣ ግርማ ክትኮነኒ። ኩልኩም ኤርትራውያን ኣሕዋተይ እዚ መልእኽተይ ሸር ግበሩለይ። ቀተልተይ ግን ኣለም ኣነንያ፣ ሄለን ገብረልኡል ግርማይ፣ ተኽሊት ገብረልኡል ግርማይ፣ ተሸመ ገብረልኡል ግርማይ፣ ኣማኑኤል እያሱ ኣሰና እዮም። እዚ እቲ ናይ መጨረሽታ መልእኽተይ እዩ። ኣነን ሓደ ፈጣሪየይን ብምዃን ነቲ ዝኸበደ በደላት ኣብ ልዕለይ ዝወርድ ዘሎ ጼረ ይኸይድ ኣለኹ ከም ሓደ ኤርትራዊ። እዚ መልእኽተይ ግን ናብ ውሽጢ ዓዲ፣ ኣብ ውሽጢ ሃገር ንኽበጽሕ እውን ሸር ግበሩለይ፣ ብዝግባእ ሸር ግበርዎ። እንተ ደኣ ተኻኢሉ እውን ካልእ ቪድዮ ክሰርሕ እየ። ሕጂ እውን ህይወተይ ኣብ ሓደጋ እዩ ዘሎ። ዘጋጥመኒ ዘሎ ተጻብኦታት ሪፖርት ገይረ ኣለኹ። ክሳብ ሕጂ ግን ኩሉ ነገራት እንዳኸበደኒ ይኸይድ ኣሎ። ኩልኹም ኤርትራውያን ኣሕዋተይ ሸር ግበሩለይ። እቲ ሓቂ ግን እንዳረኣኹሞ እንዳሰማዕኩሞ ትመጹ ስለ ዘለኹም ኣብ ጎነይ ጠጠው ብምባል ንዓይ ፍትሒ ደሊ ኣለኹ። ነገራት ይኸብደኒ ኣሎ። ሕጂ እውን ተደጋጋሚ ፈተነ ቅትለታት ኣብ ልዕለይ ይቕጽል ኣሎ። እግዚኣብሔር ኣምላኽን ኣነን ንኸዶ ኣለና። ኤርትራውያን ኣሕዋተይ ኣብ ጎነይ ጠጠው ብምባል ሓግዙኒ። ብፍላይ ነቶም ደቂ ኣከለ ጉዛይ ከይተብልዕዎም። ሰልጠነ ዝተደሎም ንዖ። ኣሞራይ ሓዲርካያ ምድረ ሰማይ ወፍርካ። ገንዘብ ክትብልዮ ከለኺ፣ ሸዓ ንሸዓ ዶ ንእለታ ዶ ውፅእ ኣቢሉ ይድርብያ? ኦይ፣ ከምኡ ደኣ ከመይ ገይሩ? ትማሊ እንደ ሂበኪ እንታይ ጌርክዮ? ስቤዛ ባዕለይ እንደ ደምፅኦ፣ ከምዚ ዶ ኮንኪ? ዕሚም እንዳበለ ድሕሪ ክንደይ ይህበኒ? ወዲእኺ ኣለኺ። እዚኣ ምልክት ናይ ፍትሕ እያ ክትፈልጥያ። እ? ምልክት ናይ ፍትሕ እያ። ሓዝን፣ ሓዝን፣ ሓዝን። ሕራይ። ንእሽትለይ ነገር እንድሕር ተጋጊኺ፣ እም? ይቕሬታ ይብል ዶ ኣይብል? እንታይ ክብል ደኣ? ነዚኣ ከምዚኣ ዝገበርክያስ ከምዚኣ ተትገብርያ እኮ ከምዚኣ ምኾነት፣ ከምዚኣ ተትኸውን ዶ፣ ከምዚኣ ተትኸውን ዶ፣ ካልእ ዘረባ ምጽ። ሓዝን ንበል፣ እዚኣ በሊ ምልክት ፍትሕ እያ። ሓዝያ፣ ዋ። ሓዝያ ወይ፣ ሓዝያ፣ ሓዝያ። ስምዕኒ። ንመግብኺ የነኣእሶ ዶ ወላስ የድንቖ? እንታይ ከድንቖ ደኣ? በርበረ በዚሓታ፣ ጨው ከምዚኣ ኮይናታ፣ ከምዚኣ ጌርኪ። ወዲእኺ ኣለኺ። ፍትሕ እኮ ከምዚ ሕማማት እኮ እዩ። ርእስኻ ይሕመካ፣ ከብድኻ ቀርጸካ። ከማን እኮ እየ እንትና ይፍትሕ። ሓዚ በሊ፣ ሓዚ። ሕራይ። ሓዚ። ኣብ ዓራትከ ማለትሲ ቅልጥፍ ኢሉ ዶ ማለት ተረዲእክኒ ኣሎ፣ ኦይ። ኣብቲ ዓራት። ኣብ ዓራት እሞ ኸዓ ኣብቲ ዓራት ክድይቡን ክድቅሱን ከምዛ ሓንቲ ሕቖኦም ሂቦምኒ እዮም ድቅሱ። ወዲእኺ። እዚ ደኣ ዓድል ክነግረካ፣ ዓድል ውሽማ እዩ ዘሎ። እንታይ ውሽምኡ? ዋ፣ ኣይፈለጥክን ዲኺ? ውይ! ዋይ፣ እሞ ጎዲኤኪ፣ ጎዲኤኪ፣ ጎዲኤኪ እሞ። እንታይ ኢኹም ትብሉ ኣለኹም? ዝፈለጥኪ ይመሲልኒ እምበር፣ ኣይ ውሽማ እንዲ ሒዙ ዘሎ፣ ሓንቲ ኮማሪት እኮ እዩ ሒዙ ዘሎ። እዊ ኣነይ፣ እዊ ኣነይ። እንታይ ዋ፣ ኣነ እንታይ ምስ ኮንኩ ወዳ ውሽማ ሒዙ? ንሱ እንዲ ክንደይ ግዜ ኣነ ተዛሪበዮ። ሓዳርካ ኣማሙቕ፣ ዋ። ሓዳርካ እዩ ዝሕሸካ ኢሉ እዩ። ንሱ ግን በዓልቲ ባር ጽብቕቲ ኮማሪት ሒዙ፣ ግደፍ ደኣ ግደፍ፣ ነየነይቲ ሰበይቲ ኢለ ኣነ ቆርባዕባዕ ድብል ኢልካ ክንደይ ዘረባ እዩ ዝሰማዕኺ እንዲ መሲሉኒ ደኣ። እውይ፣ ኣነ ተካሊት፣ እውይ፣ ኣነ ርግምቲ። ዝሰማዕኺ መሲሉኒ፣ ወረ ሓደ ቆልዓስ ኣለዎ እዩ። ዋ፣ በርሀ፣ ናይ ምንታይ ቆልዓ? ኣይትፈልጥን ዲኺ? ወሪድኒ። ውይ፣ ኣንቲ ዝተኹሎም ክንደይ ይጭክን። ቆልዓ ዝኣክል ሓቢእልኪ። እውይ፣ ኣነ ኣይፈለጥኩን፣ ኣነስ ፈጺመ ኣይፈለጥኩን። በሊ ክነግረኪ። ንሕና ደኣ ኣይነዊሕ ዓመት ምዒድናዮ። ግደፍ፣ ሓዳርካ ማሙቕ። እዚ ትገብሮ ዘለኻ ብልሽውና እዩ ኢልና ተዛሪብናዮ። ግን ኣቕቢጩና። እውይ፣ እውይ፣ ኣነ። እወ፣ ሓደ ኣፊቱ፣ ሓደ ኣፊቱ ኩሉ ክንነግረኪ። እውይ፣ ኣነ፣ እውይ፣ ኣነ እንታይ ደኣ ድገብሮ እሞ ኣነ ሕጂ? እንታይ እየ ድገብሮ ሕጂ ኣነ? ሓዳር በትንዮ። እንታይ ክዓብሰልኪ እዚ? ክነግረኪ ኣነ ከም ሓፍተይ፣ ንስኺ እኮ ወዲ 18 ዓመት ዕጽፍ ዝርግሕ ዝብል ቆልዓ እኮ ክትረኽቢ ትኽእሊ ኢኺ። ንዑ እኮ እዩ ዝኸፍኦ። እውይ፣ ኣነ። ክነግረኪ ኣነ። እዛ ሓዳር ዘይንብትና ናባይ ደይ ትገድፍያ? ዋእ፣ ኣቱም በርሀ፣ እንታይ ምብታኑ? ሰብ እጋገ እንድዩ። ምዕዳ ኣቢልኩም ተደሊኹም ዶ ይትመልስዎ? ዋእ። ኣነስ ማዕዳ ኣይኮነን። እዛ ናትኩም ከኣ ማዕዳ ኣይተድሕናን እያ። ተበላሽያ መሽምሻ እብለኪ ኣለኹ። እቶም ሓሙሽተ ደቅናኸ? ትማቐልዎም፣ ከክልተን ፈረቓን ትማቐሉ። ዋእ፣ በርሀ! ደሓን እቲ ሰለስተ ንዓኺ፣ እቶም ክልተ ንዕኡ ንገብሮ። እንታይ ጸገም ኣሎ? ክነግረካ ኣነ ልዝብቲ፣ ልዝብቲ ነገር ክነግረኪ እንተኾይነ፣ ሕራይ። እዚ ሰብኣይ እዚ ድጠቅም ኣይኮነን። ልዕሊ ኩሉ ዓፈርፈር ኣለኪ። ኣብ ደገ ወፂኡ ብዛዕባኺ ድዛረቦ። ካብ መዓስ ይምፅዎ እዚ ባህሪ? ከምኡ እኮ ኣይነበረን ተኽሎም። ንሕና ሓቂ ንምዝራብ፣ እዚ ወረ ናትኪ 10 ዓመት ኣብ እዝንና ተመላሊሱ እዩ። ዋ። ግን ሎሚ ዶ ዕረ፣ ጽባሕ ዶ ዕረ ክንብል? ብዛዕባይ ሕማቕ ዘረባሲ 10 ዓመት? እሞ ክንነግረኪ ዶ? ለዊሳይ ደሓን፣ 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 ደሓን ግደፍዎ። ለዊሳይ ትኽእሎን እያ። ኣይ፣ እንታይ መጢነ ለዊሳይ ዘይክእል? ሰበይትን ፈራቕን እኮ እየ። ገስረጥ እያ። እቲ ኣነ ደምጾ ይእኻል ነዲኣ እያ ትህቦ። ተውሳኻ ኣደይ ተዘይመሊኣትልና ሂበያ ኣይፈልጥን እየ። ወረ ውሽማስ ይጥርጥራ እየ እዩ ድብል። ንመን እዩ ውሽማ ዝጥርጥሮ? ኣንተ ከምኡ እዩ ድብል፣ እቶም ክልተ ቆልዑት ከማን ንዓይ ኣይመስሉን እዮም እዩ ዝብል። በስመ ኣብ። ኣነ ክነግረኪ፣ ወዲ ሓወቦይ፣ ቆመና ወዲ ሓወቦይ፣ ትማሊ ደፋታሕክዎ ኣሎ። እታ ሰበይቲ እንታይ ኢኺ ትደልዪ ኢለያ። እወ። ፍትሕ ኢላትኒ። ኣቕሽሽቲ ለሚኖም ክዓርቅዎም፣ ዓዲ ለሚኑ ደቕበጾም፣ ኣነ ምጽእ ኢለ ብትን ኣቢለ። ኣብ ሓንቲ ሰዓት 10,000 ነይረንኦም፣ እሳ ኣደ ቆልዑት እያ። 7,000 ንዓ ሃባ። ጽቡቅ ጌርኩም። 3,000 ናይ ቢራ ሃይለ ሂበ፣ እታ ሓዳር በቲንያ፣ ክልቲኦም ሰላም ረኺቦም። እሱ ከማን በዚሕዎ። እወ። በሉ ደሓን። እዚኣ ቁሩብ ክሓስበላ እሞ ደሓን። ንዓ ክነግረኪ እሞ እንታይ ኢኻ ትገብሪ ንዓ? ውሽማን ቆልዓን ካብ ሃለዎ ደኣ ኣነ ከማን ኣየድልየኒ፣ ደሓን ክነግረካ እዩ ባዕለይ። ደሓን፣ ድውል ኣቢለ። ኣነ እውን ኣይተረድኣንን፣ ዝፈለጥኪ መሲልኒ እምበር። እወ። እዚ ናይ ቆልዓ ደኣ ምስጢር ኣደባባይ እንዲ፣ ኩሉ ሰብ እንዲ ዝፈልጦ። ቅምጥ ኢሉ ከንቲ ጓል ንዑ መስል። ናይ ስርቂ ከማይ እያ ኢሎማ። ልክዕ ንዑ እዩ ድመስል ብላ። ናይ ስርቂ ከማ እንድያ። እወ፣ እወ። ደሓን ክመጸኪ እየ፣ እታ ጉዳይ ንጀምራ። ሓዳር ክትብትን ንዓኺ ድመስል ሰብ ትምህርቲ ትረኽቢ። እንታይ ጸገም ኣለዎ? ደሓን ቁሩብ እሞ ሕስብ ከብለላ። በቃ ሕራይ፣ ኮፍ ኢለ ክመጸኪ። ገለ ሕስብ ከብለላ። እወ፣ ክመጸኪ እየ በል። ሕራይ። እሞ ሻሂ ገለ ክብለኪ? ኦይ፣ ሻሂ ክብለኪ። ክኸይዳ፣ ካብዚ ዝዓቢ ሻሂ ኣሎ ድዩ? ደሓን ሻሂ ከስትየኪ እንዶ። እዛ ኣፈይሲ መዓር እኳ ኣይትወላ። ሕርር ኢለ እየ ዘለኹ፣ ሕርር። በቃ ደሓን። በቃ ሕራይ፣ ሕራይ፣ ከይደ። እወ፣ ቻው፣ ኣይትጥፍኢ ኢኺ። ሓጢኣት ዶ? ኦይ፣ መዓልቲ ኢላ ብርኽቲ። ስማዕ፣ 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 ስማዕ። Today is my day፣ ክነግራ እየ ነደይ። ስምዐኒ፣ እዛ ፊትና ዘላ ዶና ብዓይኒ ፍቕሪ ክትጥምተኒ ጸኒሓ። ግን ከልዮ ኩርዕራዕ ክብለላ እየ፣ ክኾርዕ እየ። ኣይስለን እየ። እዋ፣ ተጸበይኒ። ፋጨ፣ ኣይትደርበሽ። ክትኮርዕ የብልካ። ንስኻ ተኾሪዕኻ ናይ ሽቓቕ ሃመማ ኢኻ ትመስል። ከይትኸውፍ ፈቲኻ ኢለካ። ሃመማ? ንዓይ ሃመማ? ኣታ? ክንዲ ናይ መንደቕ ሳዕ ዝኾን ገጽ ሒዝካ ከማን ከምኡ ይተባሃልካ። ማንዘል። ያ፣ እንታይ ተስፋ፣ ተስፋ ዘይብሉ። ስማዕ እንዶ፣ ነዘን ሓራሙ እዚ ኢንስታግራም ገለ ኢኻ ዳምዳም ትብለን ምሽ? ኦ፣ ኣታ ሓሰብካዮ ኸ፣ እዚ ሸይፉ። እቲ ብቐዳማይ ዘላለኹ ኸ እስከ ሃባ። ናይ ቅድሚትስ የብላን። ኣበይ ደኣ ኣሎ ደኣ እቲ ፈጸጋ ደኣ? እዚ ቻትካ ኸኣ ብምሉእ ሃማዲ እዩ መሊኡ። ብምልአን እዚኤን ኣንደር ኤጅን። እዚኣ ትሪኣ ዘለኻ ጓል እዚኣ ማማ እያ። ንእሽተይ ቆልዓ ሕጂ ንባዕላ ድኳን ተላኢኻ ትፈልጥ ዶ? ዓይነይ ድዩ? ማማ ጠቐባሽ ትጽሕፈልካ? ኣደይ ጠቐባሽ። ዌል፣ ብጣዕሚ ናፊቐኩም ነይረ መዳ ዓርከይ። ፋጭቲ፣ ፋጭቲ እኳ ጥዒምኪ፣ ገጽኪ ገለ ሓብጥ ኣሎ፣ ነብስኺ ጥራይ እዩ ልሕቲት ኮይንኪ ተሪፍኪ ዘለኺ እምበር፣ መዳ ዓርከይ፣ እዚ ዓይነት ኮፍ ኣበሃህላ ስጋብ ሕጂ ገዲፍካዮን ኩርሚ ኢልካ? እዋ፣ ፋጨኸ፣ ሕምጽጽ ኢልካ ኮፍ ኣበሃህላ ኣይገደፍካዮን፣ ደይትገድፍዎ ኢኹም። እዚ እኳ ኣብቲ ዝነበርክዎ ዓዲ ናይ ሆምለስ ኮፍ ኣበሃህላ እዩ። ከይከብደኩም መታን ለጻያት ሓንጎል ስለ ዝኾንኩም። ሆምለስ ማለት ኩርምያት ማለት እዩ፣ ዕምጹጻት፣ ዘይረብሑ ፍጥረት። ፕሊስ በጃኹም ኢልኩም ንኽትቅየሩ ጻዕሩ። መዳ ደሓን ንስኻ ኣለኻ እንዳበልኩኻስ ንስኻ ኸኣ ተጸይካ ቲንታ ገለ ክትገብር ጀሚርካ። ፋጪት እኳ ቀደም ቆቢዕኪ ንቕድሚት ትገብርያ ነርኪ፣ ሕጂ ግን ንድሕሪት ለውጢ ርእየልካ ኣለኹ። ደሓን ኢኻ። ብዝኾነ ሎማዓንቲ ክንድረር ኢና፣ ክንበልዕ ኢና፣ ክንሰቲ ኢና፣ ኩሉ ሙሉ ክንጨርም ኢና። ግን ክትዝክርዎ ዘለኩም ፈንጂ ምግባር ገለ የለን። ካልኣይ ከኣ ሼር ጌርና ኢና ንኸፍሎ። እዋ ንዓይ ፍጹም ክርደአኒ ይክእልኒ። መዳ ዓርከይ ተረዲእካ ድዩ? ኣነ ዋላ ከተረዱ እንተጸዓርኩም ክርደአኩም ኣይክእልን እየ። ስለ ደይደሊ እየ፣ ኣይደልን እየ። ናይ ምንታይ ሼር ገለ እዩ? ብዝኾነ ናይዛ ዓዘራ ገለ ክትስንዶ ጽናሕ ቃላትካ ድሕሪ ጭርማ የራኽበና። ሕጂ ግን እዚ ሼር ገለ ዝበልካ ንዓይ ስለ ደይርደአኒ ሽሮ እንተሓሲብካ ሽሮ ሸቢዕና ኢና ዝዓርከይ መዓረይ። ግን ቅድሚ ጭርማ መንጸፍ መሳሊ ስለ ዘድልየና ዝዓርከይ መዓረይ ፋታ ክንእክል ክንክእል ኣለና። ምዃን ፋታ ኣይትኾን እያ ጭርማ። ሓቂ ዶ መዳ ዓርከይ? ደሓን ከም ሸክላ መሳሊ ገለ ጥብሲ ገለ ንኣክል እሞ ሕጂ መረቕ ዘለዎ ገለ ብድሕሪኡ ሽዑ ተደይ ሸቢዕና ፋታ ንድምዕ ዝዓርከይ መዓረይ። ኣታ ከመይ ኢኹም ኣታ ንስኹም? ኣታ ንስኹም መፍለይ የብልኩምን ካብቶም ሆምለስ ዝነበርኩዎ ዓዲ። ፋጨ፣ ይንዓል ጉስማጥ። ኪድ ገዛኻ ኣንጺፍካ ክትድቅስ ትኽእል ኢኻ፣ መንጸፍ ገለ ኣይትበለኒ። ዋላ መዳ፣ ገዛኹም ኬድኩም ኣንጺፍኩም ክትድቅሱ ትኽእሉ ኢኹም። ኣይትረብሹኒ። ኣነ ናብዛ ዓዲ ከዕርፍ እየ መጽየ። ብኮንስትራክሽን ትርእይዎ ኣለኹም፣ ጽፍረይ ተቐሊጡ። ኣይርደኣኩም ድዩ? ይንዓል ኩርምያት። ግብሪ ርእየከ፣ ኣብኡ እውን ኣብቲ ዓዲ እውን ከም ዘይፈርሕ ነጊረከ፣ ርኢኻኒ ኢኻ፣ ኣሚንካለይ ኢኻ፣ ቀይዲ በተኽካ ኢልካኒ ኢኻ ባዕልኻ። ስለዚ ሕጂ እብለካ ኣለኹ፣ እዚ ብትንሕ እዚ ሲ እንታይ ታሪኽ ስለ ዘለዎ እዩ? ኣነ እኮ ድሕሪ ቀኒ ህዝቢ ኤርትራ እኳ ጃጃዊ ኢኻ ድብለካ፣ ህዝቢ ኤርትራ ንመሰልካ ኣይትዛረብን ኢኻ ድብለካ እኮ ኣነ ካብ ስቕ ኢለ እኮ ኣይኮንኩን። ህዝቢ ኤርትራ ኣብ መሰልካ ብጣዕሚ ሰነፍ ኢኻ። ኣነ እብለኩም ኣለኹ፣ ኣነ ከማይ ፈታዊ መንግስተይን ህዝበይን ሰራዊተይን የለን። ግን ከ ሕማቕ እንዳረኣኹ ከምዚ ንስኹም ውነተይ ደሓን ስቕ ኣይብልኒ ኣነ። ኣይብልኒ፣ ስቕ ኣይብልኒ። ትዕግስቲ ገደብ ኣለዎ፣ ትዕግስቲ ገደብ ኣለዎ። ሕጂ ሲ፣ ሕጂ እዚ ኩሉ ህዝቢ ኤርትራ ተጸሚሙ ከሎ፣ እዚ ሲ ኣብ መዓስከር ደንደን፣ ኣብ መዓስከር ደንደን ኣነ ክነግረኩም፣ ኣብ ኤርትራ ከይደ ከለኹ፣ ኣብ መዓስከር ደንደን ክልተ ሰሙን ኣብ መዓስከር ደንደን ደቂሰ ኣነ። ርእየ መዓስከር ደንደን ኩሉ ጽቡቕ ገይረ። ኣብ መዓስከር ዘለዉ ነዛ ንስለ ኤርትራ ተቓለሱ ተጋደልቲ፣ ንስለ ኤርትራ ተቓለሱ ስንኩላን ኣብ መዓስከር ደንደን ብቐንዘን ብገለን ተጨኒቖም ሓሚሞም ከለዉ ሲ ነዚ ብስብስ እዚ ሲ እንታይ ስለ ዝገበረ ኢኻ ገዛ ሂብካዮ መንግስቲ ኤርትራ? መልስ! መልስዎ፣ መልሱ ሕጂ፣ መልሱ ኩልኹም። እዚ ሲ ካብቶም ትማሊ ትማሊ ንናጽነት ኤርትራ ኢሎም ዝሰንከሉ ስንኩላን ገዛ ስኢኖም ኣብ ሓንቲ ጭፍላቕ ኣብ መዓስከር ደንደን ኮፍ ኢሎም ከለዉ ሲ፣ እዚ ዓው ኢሉ ዝዛረብ ኣብ ማይ ጭሆት ዓቢ ገዛ ተዋሂቡ፣ እዚ ርኹስ ህዝቢ ዲያስፖራ፣ እዚ ቡዳ ርኹስ ዕስዕስ ብስብስ ህዝቢ ዲያስፖራ ከኣኒ መኪና ገዚእሉ፣ በቃ መኪና ዳ ነዚ ገዚእኹምሉ። ኣብዚ ዲያስፖራ ዘለኻ ህዝቢ እኮ ቡልሽት ብስብስ እኮ ኢኻ። ኣታ ርኹስ ህዝቢ፣ ሓሳኽ ህዝቢ፣ ቡልሽት እኮ ኢኻ። እዚ ኣብዚ መን እዩ ዝበሃል እዚ ናይ ጋዜጠኛ ናይዚ ናይ ኢትዮጵያ ድዕላት ዲኹም ደቂ ሸርሙጣ? እቲ ጋዜጠኛ ናይ ኢትዮጵያ እዚ ሕጂ መራሕ ዝሓኹረና ዘሎ፣ እቲ መራሕ ዝሓኹረና ዘሎ ኤርትራ በፂሑ ዝመፀ፣ ኤርትራ ኣይቻታለሁ በቃ ጎለበለ ነቲ ኦሮሞ በቃ ኣብቲ ክስታይ ከይድኩም ልዕሊ ኦሮሞ ልዕሊ ኦሮሞ ኦርሚምኩም በቃ ገንዘብ ዲተር ገናል ዲተር ገናል ሰለሙን ደሳለኝ ዝበሃል እቲ ኦሮሞ መን ትኹም እዩ ዝብል ዝገልፅ ኤርትራ ኣትዩ ዝመፀ፣ ኤርትራ ኣትዩ ዝመፀ ንዕኡስ ኤርትራዊ ሕሱር ሲ ሕሱር ናይ ሕሱራት ስለ ዝኾንካ ኤርትራዊ እስኻ ባዕልኻ ኢኻ ሓሲርካ። ምኽንያቱ ኤርትራዊ ደሕሰረካ ንዓኻ ዶ ክነግረካ፣ ሓውኻ ኣብ ቃንዛ ከሎ፣ ሓውኻ እንዳሞተ ከሎ፣ በቃ ሓደ ጸላኢኻ ዝነበረ ሕጂ ተጎምጢሉ ኤርትራ ኣትዮም ዝመፁ፣ ኤርትራ ኣትዮም ዝመፁ ሲ ኩሎም ተጎምጢሎም ሕቆኹም ምስስ ኣቢሎም ሴሮምና ዶ፣ ሴሮምና ዶ እቱም ኣታ ጨምላቕ ርኹስ ህዝቢ፣ ብስብስ ህዝቢ፣ ሕሱር ህዝቢ ረጊጾምና ዶ፣ ረጊጾምና እኮ። ምኽንያቱ ህዝቢ ኤርትራ ሃገሩ ከም ዝፈቱ ፈልጥ እዩ። ህዝቢ ኤርትራ ንመሰሉ ክጣበቅ ከም ዘይክእል ክምልስ ዒም ክትብል ኣይትኽእልን ኢኻ። ዒም ኢልካ ኢኻ ትሰፎ ንኩሉ። ስለዚ ንጸላእትኻ ኦሮሞ መጻ ዓዲ ከይድ በቃ ልዕሊ እቲ ኤርትራዊ፣ ልዕሊ እቲ ኤርትራዊ ሓውኹም፣ ትማል ትማሊ እዚ ሕጂ ከምዚ ከም ዘጋጥም ርኡይ ስለ ዝረኣየና ነበረ። ትማሊ ትማሊ ኣነ ብናጽነት ኣብ ፌስቡክ ክዛረብ ከለኹ ንዓይ ኩርኩም ኩርኩም ኩርኩም። ሕጂ ክኩርኩመካ እየ ንዓኻ እታ ህዝቢ ስኻ። እዚ ህዝቢ እዚ ክኩርኮም ዘለዎ ክትኩርኩም ከመይ ድሕሪ ኣብዚ 2025 ገዲድ እየ ዝመጽእ ኣነ። ሓቂ ኸ ሓሶት ዘይብለይ ብሓቂ። ሕጂ ሕሰብዎ ኢማጂን ኣታ ዓይንና እኳ ብዙሕ እኳ ኢና ርኢና መጺእና። ኣታ ካብ ዝተጋደለ ዘውደልደለ፣ ካብ ዝተጋደለ ዘውደልደለ። ዋ ኣታ በዓል ሚሊ እኳ እዮም ደቂ ስዋኣት። ሚሊ ወዲ ስውእ ዋ ከብድና ቀርጸና ኣሎ ኣብዚ። እንዳ ኣቦይ ናፊቐ ኣደይ ናፊቐ ገለ ኢሉ ሕጊግ ክብል ዝውዕል ዘሎ። ኣታ ህዝቢ ኤርትራ ነዚ ክትዛረብ ዘይትኽእል እኮ ኢኻ ህዝቢ ኤርትራ ኣብዚ ዲያስፖራ።